Tragedy in Serbia. Mladen Žižović. እዚ ናይ ሓደ ሰብ ዛንታ ኣብ ኩዕሶ እግሪ ዝምልከት እዩ። እዚ እውን ናይቲ ፍሉጥ ኣሰልጣኒ ምላደን ዢዦቪች ክኸውን እንከሎ፣ ብዘጋጠሞ ሃንደበታዊ ሕማም ክዓርፍ ክኢሉ እዩ። ኣብ ህይወትና ንሰባት ዘረዳድእ ሓደ ፍቕሪ ርከብ እዩ። እዚ እውን ፍቕሪ ኩዕሶ እግሪ እዩ። እዚ ፍቕሪ እዚ ንምላደን ዢዦቪች ንብዙሓት ዓመታት ዋላ እኳ ከሰልጥን እንተጸንሐ፣ ኣብ ልዕሊ እቲ ዝፈትዎ ሜዳ ግና ብዘሰንብድ መገዲ ክዓርፍ ገይርዎ እዩ። ኣብ ሕዳር 3 ብ2025 እቲ ኣብ ሰርቢያ ዝነበረ ጸወታ ምሸት ከባቢ ልክዕ ከምቲ ዝሓለፈ መዓልትታት ክኸውን ትጽቢት ነይርዎ እዩ። ኣብቲ ናይ FK ራድኒችኪ ምስ ምላዶስት ሉችን ዝነበረ ጸወታ፣ ምላደን ሓደ ተስፋ ዝነበሮ ኣሰልጣኒ ክኸውን እንከሎ፣ ከምቲ ልሙድ ኣብ ጥቓ እቲ ጸወታ ጠጠው ብምባል ንቡድኑ ክመርሕ ጸኒሑ እዩ። እዚ ጸወታ እውን ብሓይሊ ፍቕርን ሓድሽ ጅማሮን ተመሊኡ እዩ። ኮይኑ ግና ኣብ ኣጋ ንፍሕቲ ጸወታ ብሃንደበት ኩሉ ነገር ደው ክብል ተገዲዱ እዩ። እቲ ኩሉ ግዘ ዘይተርፍ ሕማም ንሓደ ካብቶም ብሉጻት ሰባት ኣብዚኣ ቅጽበት ከጋጥም ክኢሉ እዩ። ብሃንደበት ብዝሓዞ ሕማም ልቢ ምላደን ኣብ 44 ዓመቱ ኣብ ቅድሚ ዓይኒ ተጻወትቱን መሳርሕቱን ህይወቱ ሓሊፉ እዩ። እቲ ሜዳ ብቕጽበት ናብ ስምዒታዊ ሓዘን ክቕየር ክኢሉ እዩ። እቲ ጸወታ ተሰሪዙ ድማ ተጻወትቲ ብሓዘን ኣብ ምድሪ ወዲቖም ክበኽዩ ተራእዮም እዮም። እዚ ንዓለም ፈተውቲ ኩዕሶ እግሪ ኣዝዩ ዝትንክፍ ምስሊ ኮይኑ እዩ። እዚ ሰብ ብፍቕሪ ጸወታ ዝነደደ ብሉጽ ሰብ እዩ ነይሩ። ምላደን ዢዦቪች መበቆል ዓዱ ቦስኒያ ሄርዞጎቪን ክኸውን እንከሎ፣ ናብዚ ስራሕ ካብ ዝኣቱ ኣትሒዙ ኣብ ማእከል ሜዳ ሓያል ስምዒት ዘለዎ ተጻዋቲ ኮይኑ ተጓዒዙ እዩ። እቲ ፍቕሪ ጸወታ ካብ ደሙ እዩ ነይሩ። እዚ ሰብ ኣብቲ ሜዳ ሓደ ተራ ተጻዋታይ ጥራይ ዘይኮነስ መራሒ እዩ ነይሩ። መሪሕነቱን ጻዕሩን ድማ ኣብ ከምኒ ክለባት ራድኒኪ ቢልጄናን ዝሪንሲኪ ሞስታርን ዓብዪ እጃም ገዲፉ እዩ። ኣብቲ ጽቡቕ ናይ ቦስኒያ ፕሪምየር ሊግ ዓወታት ተበርኪቱ እዩ። እዚ ሰብ ንኩዕሶ እግሪ ብጥልቂ እተረድአ ሰብ እዩ ነይሩ። እሞ ኸኣ እቲ ሓወሱ ናብ ስራሕ ኣሰልጣንነት ዘምርሕ እዩ ነይሩ። ምስ ተሰናበተ እውን ምላደን ካብቲ ዝፈትዎ ጸወታ ክርሕቕ ኣይደለየን። ናብ ፖስታ ሓይልታት ሰጊሩ ካብ ተጻዋታይነት ናብ ኣሰልጣናይነት ሰጊሩ እዩ። ኣሰልጣኒ ኮይኑ እውን ብዙሕ ዓወታት ክዓትር ጸኒሑ እዩ። ኣብ ቦርች ባንያ ሉካ ዝነበሮ ስርሑ ኣዝዩ ኣገዳሲ እዩ ነይሩ። ኣብኡ ኮይኑ እውን ንክለቡ ናብ ታሪኻዊ UEFA ጸወታ መሪሑ እዩ። እዚ ሰብ ኣሰልጣኒ ጥራይ ኣይነበረን። ሓደ ንኹሎም ተጻወትቱ ዝግደስን ብተገዳስነት ዝሰርሕን ሰብ እዩ። እቲ ሓድሽ ስምምዕ ሓድሽ ተስፋ ሂብዎ ጸኒሑ እዩ። ቅድሚ ክልተ ሰሙን ምላደን ኣብ FK ራድኒችኪ ሓድሽ ስራሕ ተቐቢሉ እዩ። ንሱ ነቲ ቡድን ኣብ ሰርቢያ ብርቱዕ ምትሕልላኽ ክፈጥር ይደሊ ነይሩ እዩ። እዚ ኣብ ራድኒችኪ ዝመርሖ ሳልሳይ ጸወታ ጥራይ እዩ ነይሩ። እቲ ዕድል ብተስፋ እተመልአ እዩ ነይሩ። ምስ ሰባት ተራኺቡ ሓድሽ ሜላታት ኣሰሊዑ እውን ታሪኽ ክሰርሕ ኣብ ሓሳብ እዩ ነይሩ። ብዛዕባ ናይቲ ዕለት ጸወታ እውን ቡድኑ ክዕወት ንምሕጋዝ ክጽዕር ጸኒሑ እዩ። ኣብ 22 ደቂቕ ናይቲ ጸወታ ግና እቲ ሓይሊ ናብ ሕማቕ ተጓንፎ ተለዊጡ እዩ። እቲ ብቕድሚ ሰለስተ መዓልቲ እተፈጸመ ሓደ ካብቶም ብዝያዳ ዘሕዝኑ ግዜታት ኣብ ኩዕሶ እግሪ እዩ ነይሩ። እቲ ሓዘን ብሃንደበት መገዲ ክመጽእ ክኢሉ እዩ። እቲ ተቐባልነት ናይ ሞቱ ዜና ናብ ተጻወትቲ ምስ በጽሐ እቲ ኩነት ዘሕዝን እዩ ነይሩ። ኣብቲ ሜዳ መሕዘኒ ዝኾነ ንብዓትን ዘየቋርጽ ቁጥዐን ፈጢሩ እዩ። ንምላደን ዘለና ውርሻ እቶም ዘበርከቶም ስራሕቲ እዮም። ምላደን ዢዦቪች ንዓለም ኩዕሶ እግሪ ቀደም ዘቋረጸ እኳ እንተኾነ፣ እቲ ፍቕሩን ትግሃቱን ግና ኣብቲ ዘሕልፎ ክለባትን ኣብቲ ዝሰልጠኖም ተጻወትትን ተራእዩ እዩ። ንሱ ብሉጽን ሓያልን ሰብ እዩ ነይሩ። እዚ ሓደጋ እዚ ንዓመጽን ጸቕጥን ናይቶም ኣብ ስፖርት ዘለዉ ውልቀ ሰባት፣ ብፍላይ ድማ ኣብ ኣሰልጠንቲ ዘሎ ኣገዳስነት ዘዘኻኽር እዩ። ኣብ ስፖርት ዘሎ ጸቕጢ ኣዝዩ ዓቢ ክኸውን ይኽእል እዩ። ንኹሉ ሰብ ድማ ጥዕና ኣብ ቅድሚት ዝስራዕ ክኸውን ይግባእ። ኣብ መወዳእታ ነዚ ሓያል ሰብ ክንዝክር እንከለና፣ ንስድራ ቤቱ፣ ንኣዕሩኽቱን ንኹሉ ማሕበረሰብ ኩዕሶ እግሪ ሰርቢያን ቦስንያን ጽንዓት ይሃብኩም ክብል እፈቱ። ኣብዚ መደብ ንዘለኩም ርእይቶ ኣብ ኮመንት ቦታ ግደፉለይ እናበልኩ፣ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል እፈቱ።